ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ዋይ ክጥዕም ብብርሃን ክዛዘም ዓስቢ ድኻም ዓስቢ ኢድካ ዘይምሃብ ዋይ ክጥዕም ብብርሃን ክዛዘም ኣይትሕሰብ ዓንቃፊ ንባህገይ ክትቆጺ ሽምጠይ ከጣቢለ ክደግማ የሎሚ ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም ዓስበዩ ዓስብኹም ዓስበዩ ዓስበዩ ዓስብኹም ዓስበዩ ዓስበዩ ዓስብኹም ዓስበዩ ዓስበዩ ዓስብኹም። ሰላም ኣብ ኩሉ ኩርናዓት ዓለም ትርከቡ ፍትዋት ተኸታተልቲ ህድሞና ነባሪት ከመይ ኣለኹም? ኣብ ዘለኹሞ ሰላም፣ ፍቕሪ፣ ቅሳነት ክስዕበኩም እንዳተመነና ርሑስ ሓድሽ ዓመት 2025 ዓመትና ይበሎ። እዚ ቅንያት እዚ ሓድሽ ዓመት እንድሕር ደኣ ኣልዒልካ ናይ ህያባት ምልውዋጥ ግዜ እዩ እሞ ነዚ ብምርኩስ ምግባር ከዓ ናይ ህያባት ምልውዋጥ መደብና ጌና ቀጻሊ እዩ ዘሎ። ኤርሚ ሓወይ ከመይ እዩ ዘሎ መደብና? እዎ፣ መደብና ንሎሚ ቀሪብናልኩም ዘለና ካብቲ ናይ ሎሚ ዕምበባ ናይ ጽባሕ ድማ ፍረ ዝኾነት ህፃን ሶስና ኣቤልና ክነብል፣ ተኸታተሉና። ህፃን ሶስና ኣቤል፣ ኣብ ዝሓለፈ ግዜ እውን ዕድምቲ ጋሻና ኣብ ስቱዲዮና ጌርናያ ነርና። ሕጂ እውን ጌና ዕድምትና እያ ዘላ። ናይ ህያብ መደብ ክህልወና እዩ። ናብኣ ክነብል ኢና። ብምኽንያት በዓል ልደትን ሓድሽ ዓመትን ምኽንያት ብምግባር ድማ ሕጂ ናብ ቤታ ንብገስ ኣለና እሞ ተኸታተሉና። ኤርሚ ሓወይ ከምዚ ክትገልጾ ዝጸናሕካ ህፃን ሶስና ኣብ 4 ዓመታ መጽሓፍ ክትትርጉም ዝበቕዐት ኣዝያ ብርቂ ዝኾነት ህፃን እያ እሞ ነዛ ህፃን እዚኣ ክብሪ ብምሃብ በዚ መዓልቲ እዚ ናብ ቤታ ክነብል ኢና። ሰናብሉ። ከምዚ ክትብልዮ ዝጸናሕኪ ሄሎ ሓብተይ፣ ህፃን ሶስና ኣብ ትምህርታ ንእቲ ብጠባያ ድማ መወዳድርቲ ዘይብላ ኣዝያ ብልጽቲ ህፃን ኣብዚ ዕድመ እዚ ከምዚ ሄሎ ክትብሎ ዝጸንሐት ጓል 4 ዓመት ከላ መጽሓፍ ዘሕተመት ህፃን እያ ዘላትና። ብዝያዳ፣ ናብ ቤታ ክነብል ኢና እሞ ሰዓቡና ኢኹም። ዋይ ክጥዕም ብብርሃን ክዛዘም ዓስቢ ድኻም ዓስቢ ኢድካ ዘይምሃብ ዋይ ክጥዕም ብብርሃን ክዛዘም ኣይትሕሰብ መኪና መፅያ ኣላ ሄልየ። ሕራይ። ከፍተልክየነ። Thank you ኤርሚ ሓወይ። እተዋስከ፣ እተዋ። Thank you, thank you, thank you። እተዋስከ። እዚ ክዳን እዩ። ከምዚ ኢልና ኢና ንከባበር። ደንጊናኩም ዘለና ሰዓቡና ጥራሕ ንዑናይ። ንዑናይ። ኣይዋ። ጠሪዳ ኣውቲስታ። ኤርሚ ሓወይ ከመይ ኣሎ ኩነታት ናይ ሓድሽ ዓመት? ሰብ ትሪኦ ዘለኻ ኩሉ ተሸላሊሙ እዚ ከተማ ኣዝዩ ደስ ዝብለካ ኮይኑ ኣሎ እሞ ከመይ ትገልጾ? ብጣዕሚ ጽቡቕ ኣሎ። ምኽንያቱ እዚ ሓድሽ ዓመት ኣነ እንታይ እያ ደስ ዝብለኒ፣ ኩሎም ቆልዑት ወፂኦም ድሌቶምን ባህቶምን፣ ዝገዝኡላ መዓልቲ እያ። እቲ ስድራ ቁሩብ ቀጨውጨው ኣሎ ኮይኑ እምበሪ ኣብቲ እዚኣ ግዝኣለይ ከምዚ ደልየ ባምቡላ ደልየ ጽሕዲ ደልየ መሸለሚ ገለ ኢልካ እቲ ሃዋህው ናይ ቆልዑት ብጣዕሚ እዩ ደስ ዝብለካ ከም ትሪኦ ዘለኺ። ብኣኹ ወገን ከ ከመይ ኣሎ? ኣዝዩ ጽቡቕ። ከምዚ ክንሪኦ ዝጸንሕና ኣብዚ ከተማ ዳርጋ ነፍሲ ወከፍ ቆልዓ ዘይወፀ የለን። የለን፣ እዋ። ክሰኣል ኢሉ ኣብ ነፍሲ ወከፍ ጎደና ተሸሊሙ ከዓ ስለ ዘሎ ኩሉ ነዚ በዓል እዚ ዝገለጽ ኩሉ ተሸሊሙ ስለ ዘሎ ኣዝዩ ደስ ዝብለካ። ህፃናት ከዓ ልዕሊ ኩሉ ክሕጎሱ ከለዉ ደስ ይብለካ ብጣዕሚ። ናይ ሎሚ ቆልዑት ከዓ ጸያፋት ስለ ዘይኮኑ ተዝደልዮም ብልክዕ እዮም ደውፅኡን። እዚኣ ደልየ። እዚኣ፣ ንሕና ጸባ ክትብልሲ ጀባ ትብል ነርካ፣ እብል ነይሩ ወላዲ። ናይ ሎሚ ቃል ብቓላ ጸባ እዮም ዝብሉ እዞም፣ ውልድ ቆልዑት ምስ በሉ። ዕድለኛታት እዮም ከዓ። ብጣዕሚ። ብሓቂ። ሕጂ ቀሪብና ኢና ዘለና፣ ናብ ናይ ሰሱ ገዛ ኢና ንኸይድ ዘለና። እዋ። ኤርሚ ሓወይ፣ ክብረት ሃብካ፣ ፀሓይ ከይትፅለዊ መታን ኢልካ እቲ ሾፒንግ ኩሉ እንዲኻ ጌርካዮ መፂኻ፣ ከመይ እዋ። ከመይ ኢኻ ጌርካ? እወ፣ ኣነ መቸም ብመጠን እታ ዝሃብክኒ ሊስት እየ፣ ንህፃን ሰሱና ኣቤል እንታይ እንታይ የድልያ ኢልኪ ትማሊ ሊስት ጌርኪ ምስ ሃብክኒ፣ ብአን ከኣ ኣነ ንስኺ ስራሕ ገዛ ክሳዕ ተፅፍፊ፣ ኣነ ድማ ምስቶም ኣካየድቲ ስራሕ ተሓጋጊዝና ኣጊና ኮለል ኢልና። የስሓቅ፣ ገለገለ ኣጋጣሚታት ትርኢ። ከመይ ነይሩ ዕዳጋ? ከመይ ጸኒሕኩም? ብጣዕሚ ዕዳጋ ማራ እዩ ጽቡቕ ነይሩ። ካብ ኩሉ እንታይ እቲ ንዓና ቁሩብ ዘሸግረና ጻዕቂ ሰብ ነይሩ እቲ ዕዳጋ። ብጣዕሚ። ኩሉ ወላዲ ንውሉዱ ክገዝእ ታብታብ እዩ ዝብል ዘሎ። ናይ ብሓቂ መቸም እዚ ህያባት ከኣ ተስፋ ንገብር ፈቲኽዮ ክትኮኒ ከኣ። ዋ፣ ንመን ልኢኽካ ግድን? ንዓኻ ልኢኸ ደኣ ዝተረፈ ዝጎደለ ከም ዘየለ ናይ ግድን ይኣምን እንደ ኤርሚ ሓወይ። ትሕሽኦ፣ ትሕሽኦ፣ ትሕሽኦ እምበይተይ፣ ትሕሽኦ። እሞ ናብቲ ገዛ እናቐርብና ኢና ንኸይድ ዘለና ሄልየ። ገዛ እንዳ ህፃን ሰሱና ኣቤል። ህፃን ኮይ ትበሃል ናይ ሓቂ ዘረባ፣ ነቲ ዕድሚኣ ኢና ህፃን ንብሎ ዘለና እምበር ንሳ ዓባይ ጓል እያ። እዋ፣ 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 እዋ። ንሳ ንምፀታን ንፍዓታን ስነ ስርዓታን ኩሉ ነገራ፣ ኩሉ ጽቡቕ ነገራ። እዋ፣ እዋ። ደሓር እታ ክትከውን እዩ ዘተሓሳስበካ። ኣብዚ ዕድመ እዚ ከምዚ ዝገበረሲ ደሓር እቲ ኣብዚ ናትና ደረጃ ምስ በጽሐሲ ኣብ ገለ ቤት ጽሕፈት ሚኒስተር ገለ ኮይናስ ክንዲ ይረኣየካ እዩ ኸዓ። ምኽንያቱ ሕልማ ዓቢ እዩ። ናይ ብሓቂ። ተተግብሮ ምዃና ከዓ ብትኽክል ይርዳእካ እዩ። እወ፣ በዚ ምኽንያት ሓድሽ ዓመት ከዓ ሓሳብ ልባ የስምረላ። ኣሜን፣ ኣሜን። ኣብዚኣ በጺሕና ኣለና። ኣብዚኣ እንዳ ሰሱ፣ ሕራይ። ሰርፕራይዝ ዲና ክንገብራ ወላ ተነጊራ እያ ዘላ? ኣይበረሀትለይን ዘላ። ከመይ እያ ክትከውን ዝኽነታ? እቲ ክንመጽእ ምዃንና ጥራሕ እያ ፈሊጣ፣ ክነዕልል ገለ እምበር፣ እዚ ተዳልዩ ዘሎ ህያባት መጻ ከም ዘሎ ይፈልጥ። ዋይ ክጥዕም ብብርሃንን ክዛዘም። የላ ሓፍተይ፣ ከም ትሪኦ ዘለኺ እዛ ገዛ እዚኣ፣ እዚኣ ኢና በጺሕና ዘለና። ጽቡቕ። ሕጂ እታ ቆልዓ ከመይ ትሕጎስ ትኸውን? ብጣዕሚ፣ ብጣዕሚ ሳፕራይዝ ክትከውን እያ። ከመይ ክትብላ እየ ዝገርመን ዘሎ። ምኽንያቱ ኩሎም ቆልዑት ከዓ ብሽክለታ ፈትዉ እዮም። እወ። ፍሉይ ፍቕሪ እዩ ዘለዎም ብሽክለታ። ዋይ ክጥዕም ብብርሃን። ኣቲና ኢና ኣብዛ ገዛ እዚኣ ይህሉ። ሕራይ። ሓንቲ እየ ዘለኹ ኣነ። እንታይ ተሓጒስኪ እስኺ? ብጣዕሚ ከመይ እያ ክትብል እንድየ ዝብል ዘለኹ። እዋ፣ ሳላ ናታ ኣላ ተባዕልኺ እስኺ እምበር ከመይ ትብሊ ክርድአኪ ኣሎ ድዩ? ብጣዕሚ ተሓጒሰ ኣለኹ ከመይ እያ ክትብል፣ ምኽንያቱ ቆልዑት ፍሉይ ፍቕሪ እዩ ዘለዎም ምስ ብሽክለታ። ኦኬ። ሳዳ? ኣይኮነትን። ኣይኮነትን። ሕራይ። እሞ ይህሉ። ኣነ እስኺ ከምዚ ኢልኪ ዝተሓጎስኪ እታ ቆልዓ ኸኣ ከይትስምብደኒ፣ እዚኣ ኣድሕር ኣቢልና ደሓር ክንባ ኢና። ኣብ መንጎ መደብ? ኣብ መንጎ መደብ ክንባ ኢና። ጽቡቕ። ኣብዚ ካልእ ዝተፈላለየ ህያባት ስለ ዘለና ቅድም እዚ ንህባ። በዚ ኣለማሊምና ሽዑ ነዚኣ ንባ እምበር ሃንደበት ኣነስ እዚኣ እየ ቤተይ እያ ነይረ። ዋላ ንዓይ ከምዚኣ ተትገዝኣለይ። ደሓን የለ ሓፍተይ። ንዕናይ በሊ ምርሕኒ። ድሕሪ ከኣ ከይትወስድያ። ዋይ ክጥዕም ብብርሃንን ክዛዘም ዓስቢ ድኻም ዓስቢ ኢድካ ዘይምሃብ ዋይ ክጥዕም ብብርሃን ክዛዘም ኣይተሰብ ዓንካ። ንሕና። ሰሲ። ሰሲ ሽኮር። ኣይ ሰሲ፣ ከመይ ኣለኺ? ደሓን ዶ ኣለኺ? ርሑስ ሓድሽ ዓመት ሰሲ። ከመይ ቀኒኺ? ሓድሽ ዓመት። ኣሜን ኣሕቢሩ መዓረይ። ሽኩር ኸኣ ኾንኪ። ኣሰይ። ኦኬ፣ ለኻ ጌርኪ። ቅድያ ጽባ እዛ ኦኬ፣ ለኻ። ደሓን ዶ ኣለኺ? ከመይ ቀኒኺ? ከመይ ቀኒኺ? መስገኖ ዲ ኩሉ? ማማ ከመላ? ባባ ኸ ደሓን ድዮም ኩሎም ኣሕዋትኪ? ኣለዉ። ሕራይ፣ ሕራይ። ጽበይና ዶ ጸኒሕኪ? ወ። ደንጊናኪ ዲና? ናና። ኣብ ሰዓትና ኢና መጺና ምሽ? ወ። ሽኮር። ባዕሉ ክበል ምርሕና። እዋ። ንስኺ ስለ ዝኾንኪ ጓል ዝቤት። ዋይ ክጥዕም ብብርሃንን ክዛዘም ዓስቢ ድኻም ዓስቢ ኢድካ ዘይምሃብ ዋይ ክጥዕም። ኣሰይ፣ ኣሰይ። ሰብ ዓንቃፊ ንባህለይ ክትቆጺ ሽምጠይ ገንጣ። ኣሰይ ጽቡቓት። በቃ ሒዝክያ ንዕና ይተው። ንዕና ምሳና ትስራሕ። ደሓን ምሳና ትስራሕ። ንዕና። ደሓን የእትውያ። ኤሌክትሪክ፣ ኤሌክትሪክ። ኣሰይ። ዋ፣ ዋ። ነዚ በዓል እዚ ኣዝዩ ገላጺ ዝኾነ ተሸላሊሙ እዩ ዘሎ እዚ ቤት ኤርሚ ሓወይ፣ ከም ትሪኦ ዘለኻ። ሽሻይ እዮም እዞም ገዛ እዚኦም። ዋ፣ ዋ። በቃ ደሓን ምሳና ትኹን፣ ምሳና ክትዕልል እያ። እሞ ሕዘልኒ እንድያ ትብል። ሕዘልኒ ትብላ። ኣሰይ ሽኮር። ዋይ፣ ተሓዝሊ ኢኺ ኸኣ? ንዒ፣ ዎሽ። ሕራይ በሊ። ትሓዝልያ ስለ ዝኾንክ ካልእ መዓልቲ እኮ ሕዘልኒ ኢላትኪ ምሽ? ንሓዝላ ኣጻውትኒ ኢላትኒ። እወ፣ ትፍቶ። ሓዝላ። ተጻውትያ ዲኺ? ወ። እንታይ እንታይ ዳልኪ ላልኪ ተጻውትያ? ሕቲኽቲኽ ኣጻውትኒ ትብለኒ። እወ። ኣጭዋን ድሙን የጻውታ። ኣጭዋን ድሙን ከመይ ወዲ? እዚ ከምዚ ኢልና ዝተሓሓዝ ንቃናጦ ምሽ፣ ሽዑ ኣጭዋን ድሙን ኢልና ሽዑ ሕቲኽቲኽቲኽ የብላ። ኛው ኛው ኣካናጣ ድም፣ ከምኡ ድያስ ኛው ኛው ኣካናጣ። እውይ፣ ከይትወድቂ በልታ ጓል፣ ከይትወድቂ። ከይትወድቂ። ፍትዋት ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም ኣብ ቤት ናይ እንዳ ሰሱና ኣቤል ኢና ዘለና። እዚ ገዛ እዚ ነዚ በዓል እዚ ዝውክል ተሸሊሙ፣ ከምኡ እውን ዝተፈላለየ ቀረባት ቀሪቦምልና እዮም ጸኒሖም። ክብረት ሃቦም፣ ነቶም ስድራ ምስ ረኸብናዮም ከዓ ብዓቢኡ ከነመስግኖም ኢና እሞ፣ ሰሴ፣ ርሑስ ሓድሽ ዓመት ደጊምና። ንኹልና ርሑስ ሓድሽ ዓመት ይግበረልና። ኣሜን። ማዕረይ። ከመይ ቀኒኺ? እግዚኣብሔር ይመስገን። ደሓን ዘለኺ? ጽቡቕ። ከመይ ኣሎ ምድላዋት ሓድሽ ዓመት? ሓድሽ ዓመት ከመይ ክተብዕልዮ? ጽቡቕ ገይረ እየ ዘሕልፎ። እወ። ከመይ ከመይ እስከ? እንታይ እንታይ ትገብር? ስድራ ቤተይ ከዕልል፣ ስድራ ቤተይ ክዘራረብ፣ ስድራ ቤተይ ጉዳይ ትምህርተይ ክገብር፣ ኩሉ ከዓ ምስ ኩሎም ስድራ ቤተይ ከዓኒ ክዘራረብ ይፈቱ። ክስሕቕ፣ ምስኦም ክጻወት ከዓ ይደሊ። ንፍዕቲ ሰሲ። ኣብ ሓድሽ ዓመት ብፍሉይ እንታይ ትገብሪ? ምኽንያቱ ኣብዚ ቤት እዚ ነዚ ሓድሽ ዓመት ዝውክል ኣብዚ ኮሪደኹም ናይ ክሪስማስ ትሪ ርኢናያ ተሸሊማ። መን እዩ እሱታት ዘካይዶ ኣብዚ ገዛ? እዋ። ኣነ ማማ። ክልቴኹም ሸሊምኩማ? እዋ። ራሕወት ከዓ በዚኣ መፅያትና ኣላ። ቀይሕ ባምቡላ ናይ ክሪስማስ ሒዝኪ መፂኺ? ሕራይ። እዋይ። ትፈትወኪ እያ ማለት ራሕወትካ። ናይ ክሪስማስ ቀይሕ ባምቡላ ሒዝኪ መፂኺ? ክሪስማስ፣ እወ። ኣብ ክሪስማስ ናይ ጸዓዱ ልደት እንድዩ፣ ሓድሽ ዓመት ከዓ ናይ ኩላትና፣ ናይ ኩሉ ኣብ ዓለም ዘሎ ህዝቢ ማለት እዩ። እንታይ ኢኻ ትኽደን? ወይ ከዓ እንታይ እዩ ፍሉይ ሕብርታት እንታይ እዩ ዘሎ ዝበዝሕ ግዜ? ቀይሕን ጻዕዳን። ቀይሕን ጻዕዳን፣ ከም ናይ ባባ ናታለ ማለት እዩ። ሕራይ፣ ሓደ ሓደ ሕቶታት ኣለውና። እወ። ብዙሕ ዓይነት ክመኪንና ሕጂ ንህያባት ክንህበኪ ኢና መፂና ዘለና። ካብ ኣብ ዝሓለፈ ግዜ ኣብ ስቱድዮና መፂኺ ዝነበርኪ ሰሴ፣ እስከ ጠጠው በሊ ሓንሳእ። ነዊሓ ምሽ? ነዊሓ፣ ጎቢዛ። ብዙሕ ተቐያይርኪ ጸኒሕኪ። እዋ። ሕራይ፣ ኮፍ ዋላ በሊ። ትከዳድናኣ። ዋ፣ ፕሮፌሰር። ናይ ብሓቂ። ትምህርቲ ከመይ ኣሎ? እግዚኣብሔር ይመስገን። ከመይ ከመይ ኢኹም ትገብሩ ዘለኹም? ክንደይ ክፍሊ ኢኺ በፂሕኪ ነይርኪ? ሽዑ ኣላሊናዮም ነርና እንዲና ንተኸታተልትና። ሕጂ ኸዓ ደግምልና። ሕጂ ካልኣይ ክፍሊ ኣለኹ። ካልኣይ ክፍሊ። ኣበይ ቤት ትምህርቲ ኢኺ ትመሃሪ? ቤት ትምህርቲ ተኽሊ። ተኽሊ። ከመይ እሞ፣ ከመይ ትመሃሩ ኣለኹም? እንታይ ፍሉይ ትመሃሩ ኣለኹም? ፍሉይ እኳ የለን። ኣርባዕተ ሳብጀክት እየን። ስእሊ ኣለዎ፣ ስፖርት ከዓ ኣለዎ። በቃ ስነ ፍልጠት፣ ትግርኛ፣ ቁፅሪ፣ እንግሊሽ፣ ስእሊ፣ ስፖርት። ከመይ ኣሎ እቲ ደረጃ ብቕዓትኪ ሕጂ ካብቲ ናይ ዝሓለፈ? ካብቲ ናይ ዝሓለፈ ብጣዕሚ ፅቡቕ ኣለኹ። ብጣዕሚ ፅቡቕ ኣሎ። ብጣዕሚ ፅቡቕ ኣሎ። ናይ 30 ነጥቢ ኣኪብኩም ኣለኹም ምሽ? ናይ 30 ኢኹም ሕጂ ተነጊርኩም? ናቱ ከማን ቀዳመይቲ ወፂ። ኣሰይ። ቀዳመይቲ ወፂ ከለኹ። መን ኢኺ ሽምኪ? ራሕቦት ኣቤል በልዮ። ባዕልኺ ክትምህርያ ማለት እዩ። ባዕልኺ ዲኺ ትምህርያ? ኖ፣ ኖ። ምምሃር ተኣበኛ ግን ንእሽተይ ሽምኪ እንድያ ዘላ። ከምዚ እዩ ይብላ። ስለዚ ካብዚ ናይ 30 ተዋሂብኩሞ ዘለኹም ከዓ ቀዳመይቲ ኢኺ ወፂኺ ማለት እዩ። ብጣዕሚ ንፍዕቲ። ኣብ ዝሓለፈ ግዜ ኣብ ስቱድዮና ምሽ መፂኺ ነርኪ ሰሴ፣ ዝክርዮ? ሽዑ ኣዝዩ ብዙሕ ሰብ እዩ ተኸታቲልኪ ምስ ተፈነወ። ንዓኺ ኸ እንታይ ኢሎምኺ? እንታይ ዓይነት፣ እንታይ ኢሎምኺ ሰባት? ከመይ ጌርኪ ኢሎምኺ? ንዓይ ሕጂ ሓንቲ ከምዚ ኢላትኒ ነይራ። ድሕሪ ፍቓደኛታት ተኾንኩምሲ ክረኽባ ኢላሲ ኣብ ኮመንት ሰዲዳትለይ ነይራ። እዋ። ካልኦት ከዓ ቀፅልዮ ንፍዕቲ ኢሎም። ናይ መብዛሕትኦም ዳርጋ ከምኡ እዩ ነይሩ። እወ፣ ሓቂ እያ። ብትኽክል ከምቲ ዝረኣየናዮ ኤርሜ፣ ሽዑ ኣዝዩ ብዙሕ ዝኾነ ኮመንትታት እዩ መፂዋ። ኣዝያ ንፍዕቲ፣ ብልፅቲ ቆልዓ፣ ቀፅልዮ፣ ንስኺ ኣርኣያ ናይ ቆልዑት ኢኺ ዝብል ዝተፈላለየ ኮመንት እዩ መፂኪ። ንፍዕቲ ሰሴ። ብዙሓት ቆልዑ ከዓ ንዓኺ ንኽመስሉ ብዙሓት ቆልዑ ይፅዕሩ ኣለዉ። ሕጂ ኣነ ከም ሰሱና ንፉዕ ተምሃራይ ክኸውን እየ፣ ከም ሰሱና ንፍዕቲ ተምሃሪት ክኸውን እየ፣ ኣብ ኩሉ በቃ ኢሎም ከፅንዑ ክሸባሸቡ ብዙሓት ቆልዑ ከዓኒ ረኺብና ኣለና ንሕና ከዓ። ብሓቂ። ናይ ብሓቂ ኣብነታዊት ኢኺ እስኺ። ከምዛ ዘለኽያ ክሳብ መወዳእታ ከምኣ ክትቅፅሊ ኢና ንደልየኪ ሰሲ ሽኮር። ወላ ስድራይ እውን ወላ ኣነ ከምኡ እየ ዝደሊ። ናይ ግድን። እሞ ናብቲ ኣውራ ድምፅና ጉዳይ ዲና ትህሊ። ሕራይ፣ ጽቡቕ። ሶሲ፣ ኣብዚአን ዝተፈላለያ ህያባት ቀሪብናልኪ ኣለና። ትፈትውየን ተስፋ እንዳገበርና ንሕኪ ኢና። ኣብኡ ከለኺ ደሓን እንዳሃብክያ። ህያብ እንታይ ማለት እዩ? ህያብ ደኣ ሰብ ዘምጻልካ ጊፍት። እወ። ሰብ ዘምጻልካ ነገር። ራሕቦተይ ንሰሱ ሃብያ። እሳ ክሳብ ትበኪ እዚኣ ክትከፍትያ ክትጸንሒ ሰሲ። Thank you. You're welcome. ቤት ትምህርቲ ተኽልበ እያ ትርከብ ሶሲ። ኤዱኬሽን ከሰላ። ኤዱኬሽን። መን ዳ የብጽሐኪ ናብኡ? መን የብጽሐኪ? ባዕለይ። ባዕለይ። ካብዚ ናብኡ ትኸዲ? ባዕልኺ ትኸዲ ካብዚ? ናይ ንግሆ ዲኺ ናይ ምሸት? ናይ ንግሆ። ናይ ንግሆ። ሰዓት ክንደይ ትስእ ማለት እዩ ሕጂ? ንግሆ። ንግሆ ተሲእኺ? ሰዓት 6። እዋ። ማማ ድያ ትስእ እኮ ላ ባዕልኺ? ባዕለይ። ባዕልኺ ትስእ? ኦ። ዋ። ክጽብቕ። ኣሎ ኣይተወድአን። ኦ፣ ኦ። ክፈትያ ደሓን ስኻ እትያ። እዚኣ እንኪ። እዚኣ እንኪ። እወ። ፈትያ፣ ከምዚኣ ጌርካ ፈትያ። ሓግዝያ ሄሉ። ሓግዝያ። እንታይ ኣሰኻ? ነቲ ካሜራ ዘሎ ብዚኣ ርእዮ። ያ፣ ብራቮ፣ ብራቮ። እዋ፣ ንሕና ብጣዕሚ ኢና ንፈትወክን ነኽብረክን ሶሲ። አ? እሳ ክፈትያ። እዚኣ ፈትያ፣ ፈትያ። ፈትያ፣ ራሕመት። ፈትያ። ፈትያ እትያ። ኤርሚ ሓወይ፣ ከመይ ጌርካ ኢኻ ዓጺኻዮ? ምኽፋት ኣብኒ ትሪኦ ኣለኻ? ብስነ ስርዓት ክዕሸግ ኣለዎ። ምኽንያቱ በዓል ሄለን ኣይትፍለጣን ኢኻ፣ ሽትት ኣቢልኪ ኣሚኣ ትገዛ ከይወስዶ። ትፍለጣ እያ። ኣሚኣ ከይወስዶ ድዩ እቲ ዕላማ እወ፣ ነይሩ? እወ፣ እወ፣ እወ። ኤርሚ፣ ንዓይ ከማን ከምዚኤን ገዚእካለይ ኣይትፈልጥን ኢኻ። ክትነፍዕ ኣለኪ። ክትነፍዕ ኣለኪ ከም ሶሲ። ሶሲ፣ ርሑስ ሓድሽ ዓመት። ርሑስ ሓድሽ ዓመት። ፈቲሕዮ? ርሑስ ሓድሽ ዓመት ሶሲ ሽኮር። እዋ። ኣብዚኣ ከዓ እታ ዝዓበየት ኣላ፣ ክትከፍትያ ክሳ። እዋ፣ እሳ ከዓ ራሕቦት ፈትያ። ሂባትና ማለት እዩ። ትበና ድያ ራሕቦት? ትበና እያ። ትበኪ ዶ? እሳ ትብሊ። እዋ፣ ኢኸ ከመይ ጌርካ ኣማናጥላ ከዓ ትኽእል እያ ማለት እዩ። እዚኣ፣ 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 እዚኣ ጽቡቕ። እዚኣ። እዚኣ። ኤኮ። እዚኣ? እዚኣ። እዋ፣ ክልተ ኮይኑላ። እዚኣ። ክልተ ኮይኑላ። እሺ። እዚኣ ጽቡቕ ስራሕ። ኣቀባጥራ ትሪኣ ኣለኻ። ናይ ብሓቂ ንባዕላ ቆልዓ፣ ቆልዓ ከመይ ገይራ ትኣልላ? ጓል እኮ ብተፈጥሮ ሓላፍነታዊት እያ። ብጣዕሚ። እ? ብጣዕሚ። ናታ ከዓ ሕልፍ ዝበለ ሕልፍ ዝበለ ከዓ፣ ሕልፍ ዝበለ ከዓ ናይ ዋይ ክጽብቕ፣ ዋይ ክጽብቕ፣ ዋይ ክጽብቕ። ፈቲኽዮ ክዳንኪ? ከመይ ፈቲኽዮ? ጽቡቕ ዶ? እ? ኣይ። ሓጒስኪ? በቃ፣ ስለዚ እዛ ክዳን ቀይርክልና ክትመጺ ኢኺ። ንሓድሽ ዓመት ትውክል ቀይሕን ጻዕዳን ዘለዋ ሕብሪ ኢና ገዚእናልኪ ዘለና ራሕቦተይ። ቀይርክያ ክትመጺ። ርሑስ ሓድሽ ዓመት። እዚ ናተይ ከኣ ድሓርባ። ሕራይ። ድሓርባ። ፍቱዋት ተኸታተልትና፣ ሶሱ መጺኣ ኣላ፣ ከምዛ ትርእይዋ ዘለኹም ቀይራ። ኦ፣ ኣደን ጓልን መሲልክን። ኣከዳድና ደኣ ከመይ ሓደ ዓይነት ደኣ ኮይኑ ደኣ? ሓደ ዓይነት ቀይሕ፣ ቀይሕ ናይ ብሓቂ፣ ማች። ጻዕዳ ወላ ቀይሕ ገለሲ፣ ኩሉ ሶሲ፣ ዋይ ክሽኩር ኾንኪ። ሽኮር ነገር፣ ጓለይ። You welcome, you welcome, you welcome. ኮፍ በል በል። ኮፍ በሊ። ኤርሜ፣ ኮፍ ኣይትብል እንዲኻ? ኣበይ ኮፍ ክብል? ንስኺ ዶ እዚ ኩሉ ህያባት ሂብኪ ኣለኺ? ኣነ ኸኣ ብልቢ ስለ ዝፈትዋ በዚ ሓንቲ ህያብ እዚኣ ኣዳልየላ ኣለኹ። እታ ናይ ዓንተወይ ዝፈትኽዋ። ጾሲ፣ እዚኣ ኸኣ ንዓኺ እያ። እዚኣ ኸኣ ንዓኺ። ሕራይ ዶ? ራዛ ጓለይ። ራዛ ጓለይ፣ እዚኣ ኸኣ ንህድሞና ነባሪት። ርሑስ በዓል ልደትን ሓድሽ ዓመትን ክኾነልኪ እናተመነየት፣ እዚኣ ብሽክለታ እዚኣ ከም ህያብ ሂባትኪ ኣላ። ሕራይ? ብሽክለታ ዝገብር ሰብ ከ እንታይ የድልዮ? ካስኮ ከዓ በዚ የድሊ ድሕነትኪ ትበክላ። እዚኣ ግድን ናይ ግድነት ምስኣ ክትገብሪ ኣለኪ። ሕራይ? ሕራይ? ድሕነትኪ ስለ ዘገድሰና ብሽክለታ ክተብሊ ከለኺ እዚኣ ከይትርስዕያ። ብሽክለታ ብዘይ ካስኮ ከይተብሊ። ሕራይ? እዚኣ ንዓኺ። ተስየ፣ ሓጒስኪ ዶ? ብሽክለታ ትፈትዊ ዲኺ? ወ። ባባ ከማነይሲ ገዚእለይ ነይሩ። ሕጂ ክልተ ገዚእለይ፣ እታ ሓንቲ ንኢሳትኒ ንራሕቦት ሃፍተይ ሂበያ። እታ ሓንቲ ገዚእለይ ከኣ ንኢሳትኒ ንሱራፍ ሓወይ ሂበዮ። ሕጂ ከኣ ነይ ተወጺኽሲ ብሽክለታ ክገዝኣልኪ ኢሉስ ፕሮሚስ ኣትየለይ ከሎ ኢኹም ቀዲምኩም። ነኽፍሎ ኢና ንባባ ሕጂ። ሃበኒ ኸ ንብሎ ንባባ ምሽ? ዋ፣ ደሓን። ደሓን? ደሓን። ክረክበኩም እየ። እየ ከጽር መታን። ህድሞና ነባሪት ከኣ ናይ ዩኒት ከም ትወጺ ስለ ንተኣማመን ኣቐዲምና ህያብ ሂብናኪ ኣለና። ኣብታ ናይ ዩኒት ዝወጸ ከላ ከኣ ደሓን ክንመጸኪ ኢና ኣብ ቤት ትምህርቲ። ንዓኹም ኣሚነ ደይብላ። እወ። ክንመጽእ ኢና ኣብ ቤት ትምህርቲ ሰሰይ ሕራይ። ኣብታ ብልጫ ክትወስዲ ከለኺ ማለት እዩ። ኩላትና ክንመጸኪ ኢና። ብጣዕሚ ክዳን፣ ጽቡቕ ጫማ፣ ሰዓት፣ ናይ ክሳድ፣ ናይ እዝኒ ምሽ ኣምጺእኩምለይ ኣለኹም። ኣነ ከዓኒ መቐበሊ ቁርሲ ቡን ኣለኩም። ኣብዚ ገይረልኩም ኣለኹ። እዚኣ ከዓኒ ባዕለይ ዝሰራሕክዋ ኬክ እያ። እንታይ ክትሰቲ? ሕራይ፣ ስፕራይት። ንዓይ ከኣ ኮካ። ክትሰቲ? እሰይ። ፓስታ ከኣ ባዕልኺ ሰሪሕክዮ? ወ። ክሕግዘኪ እዛ ጓል። ኣቀራርባ ከኣ ርኢኻያ ኢኻ። ናይ ብሓቂ። የቐንየለይ ሰሰይ። ሕራይ፣ thank you። ኣንበሳ፣ እዋይ፣ ተዓዊትልና፣ ተዓዊትልና። ኮፍ በል፣ ንዓኸ እንታይ ክኸፍተልኪ? እንታይ ክትሰቲ? እንታይ ክኸፍተልኪ? Happy New Year! Happy New Year! ባዕልኺ ሰሪሕክያ እዚኣ? ገለ ዓይነት ቆልዓ እያ። ከመይ ከመይ ጌርኪ ደኣ ሰሪሕክያ? መጀመርታ ብሽኮትን ጸባን ቀሪበ። ሕጂ እቲ ብሽኮቲ ኣብቲ ጸባ ኣሊኸ ናብዚኣ ገይረዮ። ሽዑኡ ንዓኣ ምስ ወዳእኩ ነታ ገጽ ፓና ክሬም ለኸዮ፣ ካልኣይ ከምኣ ሰሪሐ ፓና ክሬም ለኸዮ፣ ካልኣይቲ ከምኣ ሰሪሐ ሽዑ ፓና ለኸ ቸኮሌት ሓኺኸ ገይረላ። ኦኬ፣ እዚ እዚኣ ከዓ ብመልመላታ ገይረ ሃፒ ኒው ይር ጽፈላ። ዋይ ክትነብዒ። እንታይ ሽማ እዚኣ ኬክ እዚኣ? ቸኮሌት ኬክ። ናይ ሶሱ ኬክ። ናይ ሶሱ እዩ፣ ናይ ዩኒት ኬክ እያ እዚኣ። ዋይ፣ የቐንየልና በል ሶሲ፣ ክንደይ ደኣ ክትነፍዒ ኢኺ። ዝኸበርኩም ተኸታተልትና፣ እዚ ጉዳይ ከምዚ ትርእይዎ ዘለኹም ኣዝዩ ኣገራሚ እዩ ዘሎ። ምኽንያቱ ዳቦ ቆሎ ከም በዓል ካሪመለስ ካብ ድኳን ይመጽእ ይኽእል እዩ። እዚ ኬክ ከኣኒ ካብ ሶሲ ይመጽእ። ከመይ እያ ዘላ? የቐንየልና ሶሲ፣ ብጣዕሚ ኢና ነመስግነኪ። ሕራይ። ኣቮካዶ ከዓ ሕራይ። Thank you። ሕራይ፣ የቐንየልና። መሊኡ። ዋይ፣ ተዓዊትና። ጉልል ኣቢላታ ኣንተ። ሕራይ፣ ኤርሚ ሓወይ፣ ናብ ዕላልና ክንከይድ ዘለናዮ ወቕቲ ሓድሽ ዓመትን ከምኡ እውን ቅንያት በዓል ልደትን ኢና ዘለና እሞ፣ ሓደ ሓደ ሕቶታት ክንሓታ ንሰሱ ወይ መጽናዕቲ ወይ ገለ ከይህልዋ ብዙሕ ግዜ ኣይንሕዛን ኢና። ኣይንወስድና፣ እወ። ቁሩብ ሓቲትናኪ ኢና ክንከይድ ሎማዓንቲ። ኣብታ ናይ ዩኒት ዝወጽእ ከለና ከዓ ክንመጸኪ ኢና መሊስና። ሕራይ። ጽቡቕ እንዲኺ ዘለኺ ሄሉ? እዚአን ዶ ቅድም ክበልዐን? ብልዓየን ሰሱ ዝቐረበትልካ ብልዓየን እስከ። ሶሲ፣ ልደትን ሓድሽ ዓመትን እንታይ ፍልልዩ እስከ ንገርኒ። ልደት በዓል እዩ። ሓድሽ ዓመት ከዓኒ ካብቲ ዝነበርካዮ ዓመት ሕድሽ ዝበለ እዩ። ሕድሽ ዝበለ እዩ። ራይ ሶሲ፣ ንሕና ከዓ በዚ ኣጋጣሚ እዚ ደጊምና ደጋጊምና ንዓኺ ርሑስ ሓድሽ ዓመት ንብለኪ፣ ንዓኽን ንስድራ ቤትክን ማለት እዩ። ኣነ እውን ንህድሞና ነባሪትን ንዓኹምን ከምኡ ይብለኩም። የቐንየልና ሶሲ። የቐንየልና። ሶሲ፣ ብዛዕባ ናይ ጎይታና የሱስ ክርስቶስ ልደት እንታይ ትፈልጢ? እዚ ንሱ ከም ዝተወለደ ኣብ እንታይ ዝበሃል ኣብ እዚ ኣድጊ ተሰቒሉ ሆሳእና ሒዞም ከምዚ ናብ ኢየሩሳሌም ከም ዝወሰድዎ፣ ከምኡ እውን ኢየሩሳሌም ናይ መሸጣ ናይ ሸቐጥ ኮይና ምስ ጸንሓቶ ኩሉ ንብረቶም ምስ ደርበየሎም ይፈልጥ። ሕጂ ልደት እንታይ ማለት እዩ? ሓድሽ ዓመት። ልደት። ልደት ከዓ? ልደት ከዓኒ እዚ በዓል። በዓል ማለት እዩ። እንታይ ዓይነት በዓል እዩ? ልደት ክንብል ከለናስ መን እዩ ተወሊድልና ንብል ኣለና ማለት እዩ? ኢየሱስ ክርስቶስ። ኣብ መብልዕ ማል ዝተወልደሉ ማለት እዩ። ሙሉእ ኣገላልጻ ርኢኻያ። ናይ ብሓቂ ወላ ሓንቲ ሰጋእ የለ፣ የለ። ንፍዕቲ ሶሲ፣ ኣብቲ በዓለ ልደት መን እዩ ተወሊድልና ኢልክና? ኢየሱስ ክርስቶስ ተወሊድልና። መጀመርታ ክውለድ ምስ በለ መን እዩ ረኺቦሞ? እቶም ጓሶት። ንፍዕቲ። ሽዑ እንታይ ሒዞምሉ መጺኦም? ክቡር ዕንቂ፣ ከርበ፣ ዕጣን ሒዞምሉ መጺኦም። ብራቮ። ኣብ ትምህርታ ጥራሕ ኣይኮነትን ንፍዕቲ፣ ኣብ ብዙሕ ነገራት ንፍዕትን ኣዝያ ኣደናቒትን ቆልዓ ምዃና ንፈልጥ ኢና። ሕጂ እውን ኣዝዩ ዘዝተፈለየ ነገራት እያ ትነግረና ዘላ፣ ከም ትሪኣ ዘለኻ ኤርሚ ሓወይ። እዋ፣ ኣነ ናይ ብሓቂ እዩ ዝገርመኒ ማለተይ ሲ እንታይ ዓይነት ስድራ እዮም ዘዕብይዋ ዘለዉ። እቲ መሰረት ንኩሉ ነገር ዘማልኡ ገለ እኮ ጥራዝካ ጥራሕ ኣጽንዕ ዝብለካ ስድራ ኣሎ። ተንበቡ ድየን ABCD ጥራሕ ክትፈልጠሉ ዝደሊ። ናይዚኣ ግን ኩሉ እቲ መልሳ፣ እቲ ስነ ስርዓታ፣ እሞ ኸዓ ጀነራል ኸዓ ብምሉእ ትፈልጦ፣ እቲ ናይ ሃይማኖት፣ ኣብቲ ካልእ፣ ኣብ ኩሉ ነገራት ሲ ኣዝያ በላሕ ቆልዓ። በዚ ኣጋጣሚ እዚ ንስድራ እውን ርሑስ በዓል ንብሎም ንፈቱ። ሰሴ፣ ናይ በዓል ኣልዒልና ስለ ዘለና፣ ብዙሕ በዓላት ኣሎ ምሽ? ኣዝዩ ብዙሕ በዓላት እንዲና ነብዕል። ኣብ በዓል ከዓ ዝበዝሕ ቆልዑት እንታይ ይገብሩ ንስድርኦም? በጊዕ ግዝኡልና፣ በጊዕ ግዝኡልና ብሎም ኩሉ ግዜ። ሕጂ ኩሉ ግዜ ንስድራና ክንብሎም ኣለና ምሽ? በጊዕ ግዝኡልና ክንብሎም ኣለና ወዲ ኣመት። ምኽንያቱ ስድራኻ ሰልዲ እንድሕር ሃልይዎም ልዕሊ ማንም ንዓኻ ስለ ዝሓልዩልካ፣ ዝፈትዉኻ፣ ስለ ዘዕብዩኻ ዘለዉ፣ ስለ ዝሓልዩልካ፣ ስለ ዝፈትዉኻ፣ ልዕሊ ነብሶም ስለ ዝገብሩልካ ባዕሎም ገዝኡልካ እዮም ኣብ በዓላት ሰልዲ ከለዉ። እንተዘይብሎም ግን ባዕልኻ ኢልካ ክትርብሾም የብልካ። በቃ ግዝኡለይ ክትብሎም የብልካ። እንታይ ደኣ ክገብሩ ኣለዎም ቆልዑት ሕጂ? ቆልዑት ኣብ ግዜ በዓላት ነቦኦምን ነዲኦምን ከሸግሩ የብሎምን። የብሎም። ሰምዕዎም ኣለኹም ኣቱም ቆልዑት። ናይ ብሓቂ። ብትኽክል ከምዚ ክትብሎ ዝጸንሐት ዝተፈላለዩ ቆልዑት ንስድራ የሸግሩ እዮም። ኣብ ግዜ ኣውደ ኣመት ክኸውን ከሎ እቲ ስድራ ይገፍሖ እዩ ዘለዎ እንድሕር ደኣ ኮይኑ ካብ ውሉዱ ሓሊፉ ዝገብረሉ የለን። ግን ዝተሸገረ ዘይብሉ እንድሕር ደኣ ኮይኑ ከዓ እቶም ቆልዑት ከሸግርዎም ከም ዘይብሎም እዩ ብልሳን ናይዛ ህፃን ጓልና ሰሱ ክትነግረና ጸኒሓ እሞ ንፍዕቲ ሰሱ። እወ፣ ግን በቲ ሓደ ወገን ከኣሲ ምስ ሰብሲ ግድን በጊዕ ሓሪዱ ወላ ተለቂሑ ድዩ ወላ ካብ ገለ ኣምፂኡ ድስ በጊዕሲ ክሓርድ ኣለዎ ደኣ፣ እንታይ ደኣ እሞ ክገብር፣ እንታይ ደኣ ክሓልፎ? ዘለካ ኣብ ገዛኻ እዩ ዝብላዕ። ወላ ሓምሊ ናይ ጾም ሽሮ ዓደት ይሃልውካ፣ እሳ በሊዕካ ትውዕል። ኣብ ኣውደ ኣመት? ዋ፣ ተምጽእ እምበር ካብ ገለ በጊዕ፣ ካብ ገለ ክሳይ ወላ ካብ ጎረቤት ዲኻ ደርሆ ተምጽእ፣ ገለ ምጽኣልካሲ ብዘይ ድሎት ኣውደ ኣመትሲ ከመይ? ጽብቕቲ እያ እዚኣ? ዋ፣ ተዘይብልካ ደኣ እሞ ካበይ እሞ ከተምጽእ? ዋ። ካበይ ከተምጽእ? ኤርሚ መልሰላ፣ ተዘይብልካ። ደሓን፣ እንዳ ወላ ገዝኦም መጽየ ብላዕ እንዳ ማለት ሕሸኒ? እወ፣ ኣብ ምብጻሕ ሰብ ትኸይድ ትድሕር፣ ወላ ሓንቲ ዘይብልካ ኮይኑ፣ ከተምዕሎ ዘይትኽእል ተኾንካ፣ ኣብ ምብጻሕ ሰብ ክትከይድ ትኽእል ኢኻ። ኣብቲ ዘለዎ ሰብ ትኸይድ? ኖ፣ ክትበጽሕ ኢልካ ኢኻ ትኸይድ። ይሃለዎ ይሃለዎ ስቕ ኢልካ ክትበጽሖ ትኸይድ። እወ። ድሕር ከተብዕሎ ዘይትኽእል ትኾንካ፣ ተብዕሎ ድሕር ኮንካ፣ ሰብ ንዓ መርሓባ እቶ ገዛይ፣ ንዓ ናይ ኣውደ ኣመት፣ ንዓ ከምዚ ብላዕ፣ ናይ ልደት ንዓ ትብሎ። እንድሕር ተዘይብልካ ከተብዕሎ ዘይትኽእል ተኾንካ ከዓኒ ንዕኡ ከይድካ ሰላም ትብሎ፣ ትበጽሖ፣ ርሑስ በዓል ሓድሽ ዓመት ትብሎ፣ ርሑስ በዓል ኣውደ ዓመት ትብሎ፣ ከምኡ ትገብር። እቲ ካብ ልሳን ናይ ቆልዓ ድዩ ዝወጽእ ዘሎ ዋላ ካብ ሎላ፣ ኣነ ነዚኣ ዝመለሰትለይ ንጽርቲ ሕቶ ህያብ ክህባ እየ። ኧረ ኤርሚ። ህያብ ክህባ እየ። ተዘይብልካ፣ ብዘለካ ኣብዕሎ ኢላትካ እያ። እወ፣ ተዘይብልካ ብዘለካ ኣብዕሎ፣ ናይ ብሓቂ ህያብና ገና ቀጻሊ እዩ ዘሎ። ንበሪ፣ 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 ንበሪ ሰሲ ጓለይ። ንበሪ። ኤርሚ ተሓጒሱ ናይዛ ዝበልክዮ እንታይ ሂብኪ ኣሎ? ዋ። ህያብ ሂብኪ ኣሎ። ትበጽሒ ዶ ንስኺ ኸ ኣብ ኣውደ ዓመት እንዳ መን ትኸዲ? ኣውደ ዓመት? እወ። ናብ መሓዙተይ ይኸይድ። መን እየን ሽመን መሓዙትኪ? ሉልያ፣ ታታ፣ ሜሉ፣ ማዕድን ናብኣተን ይኸይድ። ኣበይ ገዛውተን? ኣብ ዳኮራ ከለኹ እሰን ኣብኡ ነይረን። ምሳይ ስለ ዝነበራ ይኸደን ነይረ ናይ ምሸት ምስ ስድራይ ናተይ ዝገብሮ ምስ ወዳእኩ ናብአን ይኸይድ ነይረ። ዋው፣ ጽብቕ። እዚኣ እንታይ እያ? ትፈልጥያ ዲኺ? ገብራ እዚኣ? ፓዝል ትሰርሕ። ፓዝል ትሰርሕ። ስፋሕ ኣቢልኪ ትሰርሓ ዶ እስኺ? ብኸመይ ትሰርሓ ሕጂ? ማለተይሲ፣ ሕጂ ከምዛ ዘላታስ ፍንጥሕ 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 ኣቢልካስ ኣብ ምንታይ ዲኻ ትሰርሓ ሽዑ? ኣብ ተልግሞ ሰስየ። ኤርሚ፣ ኮነ ኢልካ እንዲኻ ምስ ጽፍሪ ዘይከይድ ኣከፋፍታ ጌርካ ዓሺግካዮ። ዘይሕግዘኪ? ሓግዘኒ። ዋ። ጽፍሪ ዘይብሉ እውን ኣይክእሎን እዩ። ኮነ ኢላ ተገብረት እንድያ። ሓግዙና እባ ዝኸበርኩም ተኸታተልቲ። ስቕ ኢልካ ምርኣይ ዘይኮነ። ኣይዋ፣ ቀዲመያ። በቃ፣ በቃ። ቀዲመያ፣ ቀዲመያ። ኣራይ። የሉ፣ ትገጥምያ ዲኺ? ንሰሱ ኣሚነ። ንሰሱ ኣሚነ። ኣረ፣ ከምዚኣ ጌርካ ተውፅአን? ፈልጥያ እንዲኺ ምሽ? ሰሱየ? ግን ፈንጢሕኻ፣ ፈንጢሕኻ፣ ኩላ የሉ። ፈንጢሕኻ። ኖ፣ ከሪኣ ኢለ እንዴ። ገብራ እያ ባዕላ፣ ከመይ ድያ? ከመይ ድያ? ቀሊል ድዩ? ከመይ ይመስል ኣሎ እዚ ጉዳይ? ቀሊል። ቀሊል። ትገጥምያ ትኽእሊ ኢኺ እዚኣ? እወ። ክንደይ ትወስደልኪ ከም ግዜ? ዘለኹ? ዝወሰደትለይ። በቃ። ዝወሰደትለይ። ኩለን ተረኺበ፣ በቃ፣ ኣብ ግዜ ትወስደለይ። ሓደ ዕድል ሓዘለይ ግዜ። ግዜ ሓዘለይ ኢላትካ። ካብዛ ዘላታ ክትቅጽል እያ? እወ። ካብዚኣ? እወ። ካብኣ ልክዕ? እወ። ሓራይ ሕዘልኪ። ድሓር ሽዑ ሳ ቀስ ኢላ መዘናግዒ ይኾና፣ ንኻልእ ግዜ ማለት እዩ፣ ሓንጎላ መስፍሒ። ጽናሕ፣ ከነጀምራ ኢና። ከጀምረኪ እየ፣ ጽንሒ ግዜ። ግዜ ሕዘልኪ ኣሎ፣ ጀምሪ። ታላይ። ገጹ ናይዚ ገጹ ናይዚ ደቃ። ግዜ ተታሒዝዋ ኣሎ፣ ከምዛ ትርእይዋ ዘለኹም ፍቱዋት ተኸታተልትና። ሰሱ ነዘን ፓዝላት ተጋጣጥመን እያ ዘላ፣ ኣብ ክንደይ ወዲኣተን ከኣ ክንሪኣ ኢና ማለት እዩ። እናበላዕካ ኢኻ። በልዕ ኣለኹ፣ መሊእ ሽሻይ። ናይ ሎሚ ህፃናት ኣዝዮም እዮም ዝገርሙኻ፣ ኤርሚ ሓወይ፣ ከምዚ ትሪኦ ዘለኻ ኣዝዩ ሓንጎሎም ብጣዕሚ ፋስት። ኣቲ በዓል ባሊና ትዝክርዮም ዶ? ባሊና፣ ባሊቃ። ኣኹድር ከዓ ናትኩም ናይ ወዳት ፀወታ ከዓ ኣብቲ ኸ በዓል ቴምቦ ሓራና ኣበይ ኣለዉ ዝበሃሉ እዚኦም? ጸኒቶም ገለ ዝበሃል ነይሩ። ጠለይ፣ ጠለይ። የለውን፣ እዚ ከምዚታት ሕጂ ናይ ሎሚ ቆልዑት ፈጺሞም ኣይጻወትዎን እዮም። ዲጂታል እዮም ናይ ሎሚ ቆልዑት። ዲጂታል እዮም። ዲጂታል እዮም፣ ዲጂታል። እቲ ጽቡቕ ነገሩ ግን ኣብ ገሊኡ ስድራ ቤታት ከምዚ ናይ ሰሱ ንሪኣ ዘለና፣ እቲ ዲጂታል ነገራት ቀሪቦም ከመይ ገይሮም ሓንጎሎም ከም ዘስፍሕዎ እዮም ብትኽክል ዝገብርዎ። ሞባይላት ሂብካ ስኢልካ ርአ ወይ ከዓ ተፃወት ወይ ከዓ እዚ መሕለፊ ግዜ ይኾነካ እዩ ጥራሕ ዘይኮነስ፣ በቲ ዲጂታላዊ መንገዲ እውን ከመይ ጌርካ ሓንጎልካ ተማዕብሎ እውን ቁም ነገር እዚ ዘሎ፣ እወ፣ ሓደ መርኣያ እዩ ናይ ሰሱ ስድራ ቤት ማለት እዩ። ንሳቶም እውን ክብሪ ክወሃቦም ክምስገኑ ዘለዎም ስድራ ቤት ናይ ብሓቂ፣ ናይ ብሓቂ። በር ገለ ገለ ከምዚ ዝበልክዮ ስድራ ቤት ስቕ ክብሎም ጥራሕ ፊልም ወሊዖም ንቆልዑት ህብዎም። ደርፍታት ወሊዖም ህብዎም። እቶም ቆልዑት ከዓ ዝሃብካ፣ ዘራእካ ኢኻ ትዓጽም መወዳእቱ። ሕጂ ትገብራ ኣላ እዛ ቆልዓ። ተኹና ኣላ። ተኣማሚንና እንዲና ሂብና ኤርሚ። ንስኺ እምበር ተኣማሚ ክፈትሕ እያ። ኣነ ስታይ ምገበርኩ፣ እንታይ ምገበርኩ ኣነ? መጀመርታ ምስ ኣልክዋ ነታ ስእሊ። ሽዑ እንዳረኣኹ መጋጣጠምኳ እምበር ከምዛ ትገብራ ዘላ። ኣለኹ ዶ ሶሲ? ወ። ከመይ ኣሎ ጉዳይ? ጽቡቕ። ቀሊል ድዩ? ወ። ሰርሓ እያ ዘላ ከምዛ ትሪኣ ዘለኻ። ፍትዋት ተኸታተልትና፣ ንስኹም እውን ኣብ ቤትኩም እንድሕር ደኣ ቆልዑት ኣለውኹም ኮይኖም፣ ነቶም ደቅኹም ከም ዝኣመሰለ ፀወታታት ወይ እውን ካልእ ባህላዊ፣ ኣብ ደገ ንዘለኹም ብፍላይ ባህላዊ ፀወታታት እንዳገበርኩም ንደቅኹም ከተዘናግዕዎም፣ ሓንጎሎም ከተስፍሕዎም በዚ ኣጋጣሚ እዚ ክሕብረኩም ንፈቱ። ከም ትሪእዋ ዘለኹም ሰሱ ቀሪባ እያ ንክትውዳኣ ትመስል ዘላ። ኤርሜ፣ ናይ ብንእሽተኻ ትዝክሮ ነገር እንታይ ኣሎ? ካብ ፀወታታት ብፍሉይ ትዝክሮ ማለት እየ። ኣነ ብፍሉይ ዝዝክሮ ናይ ሎቶሪ ነይረን፣ እዘን ኡፍ፣ ናይ ክርቢት እምበር። ከምዚ ናይ ክርቢት ምሽ፣ እዘን በዚ ንሽርጥጦ ቀዲድካስ ከምኡ ደለካ ሽዑ ካብኡ እዩ ዝጅምር እቲ ሃፍቲ እኮ። ባልዲና መዓት ኣለካ፣ ገለሲ እቲ ዝበዝሐ ዘለዎስ ዝሃብተመ እዩ። እወ፣ በቃ፣ እሺ፣ ናይ ክርቢት፣ ኣበይ ኣበይ ኬድካ ኢኻ ከዓ ተኣርዮ፣ ኡፍ ክትብል፣ ሙሉእ መዓልቲ ምስ ተሓመድ ትውዕል፣ እዛ ኣሸኻኻት ዓለም ከዓ ነይራ፣ ኣብ ጨፈቃ ኣብ ክረምቲ ትፃወት እያ፣ እሳ እኮ ከምዚ በላሕቲ ስሉስ ነገር ዓይነት ኣላ፣ ከምዚ ጌርካ ትሸኽላ ምሽ፣ ሽዑ ምስ ሸኸልካ ከምዚ ጌርካ ጭርር ተብላ ማለት እዩ። ማእኸል እዚ ሕጂ ዝፍርቁ መሬትካ ገዚእኻ ኣለኻ ግዝኣትካ እዩ፣ ግዝኣትካ። ጣዕ፣ እስኻ ምንጥራ ኢልካ፣ ጣዕ ተኢልካ፣ ድምስስ ድምስስ ኢልካ፣ ናው ገለ መልሰ፣ ዋ። ናይ ቁልዕነት ኣበይ እሞ? ኣዝዩ ተዘካሪ ዝኾነ ፀወታታት ኢኻ ኣሕሊፍካ ማለት እዩ። ብሓቂ፣ ናይ ብሓቂ። የለ ከፃወት ክደ። እወ፣ ኣነ ከማን ተፃዊተ እየ። ቴምቦ፣ ዝበዝሕ ግዜ ቴምቦ፣ ኣተሓባባእካ፣ ማማ ከተማ ኢና ንብሎ ነርና። እወ፣ እወ። ንሰን ክልቲኤን ብፍሉይ ዝዝክረን እዚአን እየን ነይረን። ሳልባት ኸ ነይራ። እወ። ሳልባት ከመይ ኤርሚ? ሳልባት እዚ፣ ክልተ ጋንታ እንዲኻ ትኸውን። ሕጂ ተሃድም ኢኻ እቶም ቀዳማይ ጋንታ። ሽዑ ሒዞም መፂኦም ኣብ ሓንቲ ከምዚኣ ዝተሓንፀፀት ገዛ እያ ማለት እዩ፣ ኣብኣ እዮም ዘእትዉኻ። ሕጂ እቲ ንፉዕ ሰብ እንታይ ገይሩ ካብቶም ተኣሲርካ ኣለኻ ማለት እዩ። ንዕኦም ሕጂ ከተድሕኖም ኣለካ። ሕጂ ተሓቢእኻ፣ ኮሊልካ፣ ብገለ ኣረሲዕኻ፣ ገለ ሽው ኢልካ ኣቲኻ ሳልባት ገለ ተልካ፣ እቲኦም ካብ እቲ ቤት ማእሰርቲ ሃዲሞም እዮም ዝወፁ ብብሎም። ቀሪባ እያ። ሰሱ፣ ከምዚ ትርእዩና ዘለኹም ንሕና እውን ምቁር ዝኾነ ናይ ህፃንነትና ፀወታታት ኢና ክንዝክር ፀኒሕና። ንስኹም እውን እንታይ ዓይነት ፀወታታት ትፃወቱ ነርኩም? ኣብ ኮመንት ሴክሽን እንዳፀሓፍኩም ኪዱ ምሳና ሕበሩ። ርሑስ ሓድሽ ዓመት፣ ቅንያት በዓል ልደትን። ብዙሕ ፀወታታት ኣዘኪርናኩም ንኾይና። በዚ ኣጋጣሚ እቲ ዝኸበርኩም ተኸታተልትና ገለ ገለ እኮ ንፉዓት ነርኩም። ኣብ ብፍላይ እዛ ባሊቃ ዓካት ከኣ፣ እዛ ዓካት ሸረር ከኣ ነይራ ከኣ፣ ከምኣ ተንጭዑ ከኣ ሓያላት ነርኩም ኢኹም። ገለ ገለ እውን ዓካት ሽሒትኩም ቬትሮ ናይ ጎረቤት ዝሰበርኩም ትህልዉ ኢኹም። ንምዝኽኻር ኢለ እምበር ኣየኽፍለኩም። ደሓን እንዳፀሓፉ ምሳና ክሓብሩ እዮም ፍትዋት ተኸታተልትና። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ወዲኣታ። ወዲኣታ። ዝኸበርኩም ተኸታተልትና፣ ከምዛ ትርእይዋ ዘለኹም ኣነ ኣብ 5 ሰዓት ክውዳእ ዘይክእል ኣብ 5 ደቂቃ እያ ወዲኣታ። ኣነ ከምታ ዝበልኩም ኣቐዲመ ምስ ኣልኳ እዚኣ፣ ድሓር ክቐለልካ መታን ንምስራሕ። ክቐለለይሲ ምስ ኣልኳ ሞባይል ገይረ። እዚኣ ግን፣ ንፍዕቲ ሰሱ፣ ኣንበሳ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ብጣዕሚ። ብራቮ። እቲ ግዜ ከዓ ልዕሊ ኩሉ ርኢኻዮ? እወ። ኣብ ሓፂር ግዜ ኣወዲኣ። ናይዚኣ እውን ህያብ ኣዳልየላ ኣለኹ። ሕራይ። ተሓጒሰ፣ እወ። ሕራይ ኤርሚ። ተሓጒሰ። ሰስየ፣ ሕጒስክና ኢኻ፣ ሕጒስክና። ሰስየ፣ ኣብዚኣ ክትፃወቲ ፀኒሕኪ ፓዝል። ዝበዝሕ ግዜ ምስ መን ኢኺ ትፃወቲ? ብታብሌት፣ ብሞባይል፣ ዋላስ ምስ ሰባት? ምስ መን ኢኺ ትፃወቲ? ዝበዝሕ ግዜ፣ እወ። ኣብ ትምህርቲ እየ ዝግደስ። እንድሕር ግዜ ተረኺበ፣ ቁሩባት ደቓይቕ እንድሕር ኣለዋኒ ከዓኒ፣ እወ። ምስ ኣሕዋተይ ይዘናጋዕ። ምስዚኣ ኣብዚ መፂአን ዝፀንሓ በዓል ኣሕዋት። ሓደ ሓውኻ ከዓ መን እዩ ሽሙ እሞ? ሱራፌ ኣቤል። ምስኦም ኢኺ ትፃወቲ? ሱራፌ። ጽብቕ። ጽብቕቲ? ፈቲኽያ? ጽቡቕ። እዚኣ እውን ከምዛ ትርእይዋ ዘለኹም ፍትዋት ተኸታተልትና ፊደላት እንዳጋጣጠምካ ከመይ ጌርካ ቃላት ትሰርሕ እዩ። ሰሲ እንታይ ክትብለና ጸኒሓ ሰሱ ምስ ኣሕዋተይ እየ ዝፃወት ኢላትና። ኣብዚ ግዜ እዚ ግን ዝበዝሑ ቆልዑት ትሪኦም ብሞባይል እዮም ክፃወቱ ትሪኦም። ሰሱ ንምንታይ ኢኺ ሞባይል ብዙሕ ዘይትጥቀሚ? ምክንያቱ ዓይነይ ክሓምም እንደገና ከዓኒ ሞባይል ብዙሕ ከይለምድ። ብዙሕ ከይለምድ። ሞባይል ብዙሕ ተለሚድካ ከዓ እንታይ ትኸውን? ዓይንኻ ትሓምም ወልፊ ከዓ ገብረልካ ሞባይል። ሕጂ ዝበዝሑ ቆልዑ ሶሲ ከምዛ ክትብልና ዝፀናሕኺ ብበዝሑ ቆልዑ ብምልኦም ሞባይል ጥራሕ ሒዞም ከይኣኽሎም እቲ ሞባይል ከዓኒ ደርፍታት፣ ፊልምታት፣ ዘየድሊ ነገራት እዮም ክርእዩ ዝውዕሉ እሞ ነዞም ቆልዑ እዚኦም እንታይ ትብልዮም? ፊልም ኣይትርኣዩ። ትርፊ ግዜ እንተለኩም ኣኒሜሽን ናይ ቆልዑ ብእንግሊሽ ወይ ብትግርኛ ረኣዩ እምበር ናይ ዓበይቲ ፊልም ኣይትርኣዩ። ነቶም ዓበይቲ ከ እንታይ ትብልዮም? ዓበይቲ እንድዮም ከምኡ ዝቕርብሎም? እወ፣ እሶም እዮም ነቶም ዓበይቲ ከ እንታይ? ዓበይቲ ከዓኒ ንደቅኹም ብዙሕ ሞባይል ኣይትሃቦም። ምክንያቱ ኣብዚ ዓበየ ደረጃ ሕማም ናይ ዓይኒ ከይበፅሑ። ከይበፅሑ። ኣብ ምኽሪ እዩ ስምዕዋ ንሰሱ። ንፍዕቲ ሰሴ ከምዚ ክትብለና ዝፀንሐት ሞባይል ክንጥቀም የብልናን። ክንጥቀም እንተኮይንና ከዓኒ ብውሑስ ኣገባብ ኢና ክንጥቀም ዘለና። ዓይንና ከይንሓምም ብዓቢኡ እውን ሓንጎልና ከይንሓምም መታን ነቶም ቆልዑት እዩ እዚ። እዋ፣ ኣብ ዝለዓለ ደረጃ ከይዳትከ ሕማም ዓይኒ ከይበፅሖ ናይ ብሓቂ። ፍዕቲ ሰሴ ሕራይ ካልእ ሕቶ እንታይ ክሓተኪ፣ ኣብ ሂወትኪ ወይ ኣብ ዝሓለፈ ዓመት ዘሕዝን ዘጋጠመኪ ነገር እንታይ ኣሎ? ብፍሉይ ትዝክርዮ ንስኺ? ክሳብ ሕጂ ዘሕዝን ዘጋጠመኒ ነገር የለን። ዘጋጠመኪ ዘሐጉስከ? የለን። ዘሐጉስከ? ዘሐጉስ ደኣኒ መመረቕታ ናይ ቤት ትምህርተይ ሳልሰይቲ ምስ ወፃኹ ብቐዳማይ ኢተር ክንደይ መዓልታት በዓላት ሲ ኢተር ሕምበስ ከምኡ መመረቕታ ናይ መፅሓፈይ ናይ ሲሎ ኪንደርጋርተን መመረቕታይ ባባይ ማማይ ከዓኒ ኣዝዩ ብሉፅ ህያብ ክቡኒ ከለዉ። ኩሉ ኣዝዩ ደስ ዘብል እዩ። እቲ ዝተዋሃበቶ ህያባት ከዓ ብልፅቲ ስለ ዝኾነት ኣብቲ ትምህርታ፣ ኣብቲ ጠባያ፣ ኣብቲ ትገብሮ ኩሉ ነገራት ብልፅቲ ስለ ዝኾንኪ ኢኺ ተዋሂብክዮ እሞ ካብዚ ዘለኽዮ ብዝተዓፃፀፈ ክትቅፅሊ ንሕና ከዓ ሰሴ ፅቡቕ ምንዮትና ንገልፀልኪ። ኤርሚ ካልእ ሕቶታት ኣለካ? እወ፣ እወ፣ ኣለኒ፣ ኣለኒ። መስለኒ። እወ፣ ሕጂ ሶሲ ከምዚ ክትዕልና ዝፀናሕኺ ንገዛኹም ክሳዕ ክንደይ ከም ትፈትዮም፣ ትርፊ ግዜ ተረኺብኪ ከዓኒ ምስ በዓል ራሕቦት፣ ምስ በዓል ስራፉ ትፃወቲ ምዃንኪ ነጊርክና። ሕጂ ናይ ስኮላርሽፕ ዕድል ተትረኽቢ ኸ ገዲፍክዮም ዶ ምኸድኪ? ኖ፣ ትምህርተይ ኣብዚ ዓደይ ኮይነ ትምህርተይ ክገብር ምፈተኹ ነይረ። ስለምንታይ? ስለምንታይ ሰሴ? ምክንያቱ ስድራይ ስለ ዝደልዮ። እሶም እውን ብጣዕሚ እዮም ዝደልዩኻ፣ ኣዝዮም ፍቱዋትን ክቡራትን ዝኾኑ ስድራ እዮም ዘለዉኺ ሰሴ። ኣዝኺ ደስ ትብሊ ቆልዓ ኢኺ። ናይ መጻኢ መደባትኪ እንታይ እዩ? ምክንያቱ ዝሓለፈ ግዜ መጽሓፍ ኣሕቲምክልና ኣዝዩ በሉጽ ዝኾነ ነገራት ቀሪብክልና ኢኺ እሞ ብሕጂ ኸ እንታይ ኢኺ ክትገብርልና? እንታይ ኢና ክንጽበ ካባኺ? ብሕጂ ከዓኒ ትምህርተይ ወዲኤ ሳዋ ከይደ ሙሉእ ፎር ኣምጺኤ ተመሪቐ ሎየር ክኸውን ባህገይ። ሎየር። ሕራይ ሰሱየ፣ ሎየር ክኸውን እየ ክትብልና ጸኒሕኪ፣ ኣዝዩ ብሉጽ ዝኾነ ሞያ ኢኺ ጠቒስክልና እሞ ሎየር ዘይፈልጥዋ ክህልዉ ስለ ዝኽእሉ ሎየር እንታይ ማለት እዩ? እንታይ ገባራይ እዩ ኸ? ሎየር ጠበቓ ማለት እዩ። እንታይ እዩ ዝገብር? ሎየር ከዓኒ ነቲ ሓቂ እዩ ዝፈርድ። ኣብ መንጎ ክልተ ሰባት ባእሲ ተተፈጢሩ ነቲ ሓቀኛ ኣይፈርዶን እዩ። ነቲ ገበን ዝፈጸመ ግን ንእስሪ ቤት ይሰዶ። ይሰዶ። ኣነ ከምኡ እንዳበለትኒ ከላ እንታይ ክቐርጻ ጸኒሐ እስከ? ጋውና ጸሊም ጌራ ኣብ ቤት ፍርዲ። ያ። እዋ። ክስታይ ሒዛ እታ ናይ ሎየርስ ዝሕዝዋ ሒዛ እዩ ዝቐርጻ ዘለኹ። ክትከውን ምዃና ከዓ ኣብኡ ከላ ዝረኣዩ። እርደእካ እንዲዋ፣ ዋላ ኣከዳድና እኳ እዩ። ዓንተወይ ክንኣቱ ከለና ጌራቶ ዝነበረት ክዳንሲ ኣብ ቤት ጽሕፈታት ዘለዋ ኣዋልድ ዝገብሮ ክዳን ዓይነት ኣከዳድና እያ ጌራ ነይራ። ብሓቂ። እዋ። ይረኣየካ እዩ ከምኡ ከም ትኸውን ብትኽክል። ሕራይ እስከ ሰሲ ገዲፈዮም ንስድራይ ኣይምኸድኩን ክትብለና ጸኒሓ። እዋ። ንስድራኺ ማዕረ ክንደይ ኢኺ ትፈትውዮም? እዋ። ንባባ ማማ የሕዋትኪ ኩላቶም ማዕረ ክንደይ ኢኺ ትፈትውዮም? ብዙሕ ናይ ልበይ እየ ዝፈትዎም። ስለዚ እዚ ዝገብሩለይ ኣተዓባብያ ብቀንዲ ከዓ ንወለደይን ንኣሕዋተይን እየ ዝፈቱ። ሕራይ በዛ ኣጋጣሚ እዚኣ ናብዚኣ ካሜራ እዚኣ እናረኣኺ ንወለድኺ ማዕረ ክንደይ ከም ትፈትውዮም ግለጽሎም። ወለደይ ይፈትዎም። ልዕሊ ማንም ከዓኒ ስለ ዝሓልዩለይ፣ ስለ ዝወለዱኒ፣ ማማይ ከዓኒ ዕርፊ ጥሒላ ወሊዳ ስለ ዘዕበየትኒ ማራ እየ ዝፈትዋ። ባባይ ከዓኒ ብቁሪ ብንፋስ ስርሑ ተፃዊሩ፣ ቁሪ እንዳሃረሞ ንፋስ ፀሓይ እንዳሃረሞ ግን ንዓይ ከዕቢ ኢሉ ከርተት ስለ ዝብል፣ ስለ ረሃፁ ኣብ መሬት ጥብጥብ ስለ ዝብል ማራ ይፈትዎ። ልዕሊ እዚ ዘረባ የለን። ኣነ ወላ ሓንቲ ይዛረብኒ ካብዚኣ እኒኦ መደብ ቅጥሪ ሓፀኒ። ኣነ ምስ ቆልዓ ኣይኮንኩን ዝዛረብ ዘለኹ። ልዕሊ ኩሉ ኣዝያ ርድእቲ፣ ዋጋ ናይ ስድራኣ ትርዳእ፣ ኣዝያ ንፍዕቲ ቆልዓ እያ። ከምዚ ትሪእዋ ዘለኹም ካብ ቃላታ ከመይ ዓይነት፣ እንታይ ዓይነት ኣገላልፃ እያ ትነግረና ዘላ ትሪእዋ ኢኹም ዘለኹም። ሰሱና ቆልዓ ኣይኮነትን፣ ህፃን ኣይኮነትን። ኣዝያ ልቦናኣ ሰፊሕ፣ ስነ ስርዓታ፣ ትምህርታ ካብዚኣ ህፃን እዚኣ ንሕና ወለዳ ብዓቢኡ ከዓ ሃገር ዓቢ ነገር ከም ትፅበ ርዱእ ነገር እዩ እሞ ኣብቲ ዝለዓለ ደረጃ ክንርእየኪ በዚ ኣጋጣሚ እዚ ፅቡቕ ምኔትና ንገልፀልኪ ሰስየ። ናይ ብሓቂ በዚ ኣጋጣሚ እዚ እውን ንሕና ንወለድኺ ከነመስግኖም ንፈቱ። ምናልባት ኣቱም ወለዲ ንሕና ጋዜጠኛታት ኢና፣ ንሕና ዝመኸርናያ ከይመስለኩም እዚ ኩሉ ቃላት ክትብሎ ዝፀንሐት ፅባሕ ንግሆ ብቲቪ ክትርእይዎ ስለ ትኽእሉ ጓልኩም ባዕላ እያ ትብል ዘላ፣ ናታ ምስክርነት እያ ከዓ ሂባ ዘላ። በዚ ኣጋጣሚ እዚ ከዓ ከምዚኣ ዓይነት ህፃን ተፍርዩልና ስለ ዘለኹም ስድራ ቤት ኣቶ ኣቤል ከምኡ ምስ በዓልቲ ቤቱ ወይዘሮ ፍናን በዚ ኣጋጣሚ እዚ ርሑስ በዓል ልደትን ሓድሽ ዓመትን ክኾነልኩም ንምነ። ፅቡቕ። ዓንቶይ እንታይ ትብል ነይራ ሰሱ? ግጥሚ ቀሪበልኩም ኣለኹ ትብለና ነይራ እሞ ሰሱየ ናይ መወዳእታ መደብና ግጥሚ ከተስምዕና እሞ መደብና ክንዛዝም። ንሎማዓልቲ ግጥሚ ኣዳልየልኩም ኣለኹ፣ ባዕለይ ዝፀሓፍክዋ ማለት እዩ። ማማ ማማየ ዝፈትወኪ ካብ ልበይ፣ ማማ ማማየ የቀንየለይ ስለ ዒሕ ፍጭሕ ኢልኪ ወሊድኪ ስለ ዘዕበኽኒ። ማማየ ንዓለም ሓንቲ እያ፣ ንዓይ ግን ዓለመይ እያ። ናይ ብሓቂ፣ ናይ ብሓቂ። ተቐመጢ፣ ተቐመጢ። ክቡራት ተኸታተልትና፣ ሰሱ ምናልባት እዚኣ ንወላዲታ ፅሒፋታ ክትከውን ትኽእል እያ እዛ ግጥሚ እዚኣ። እዛ ግጥሚ እዚኣ ግን ንኹላተን ኣዴታት ናይ ኤርትራ በዛ ናይ ልሳናዊ ናይ ቆልዓ ዝኾነ ዝሃበትና ግጥሚ ናይ ሰሱ ንኹላትኩም ትኹነልና። ንኹለን ኣዴታት ከዓኒ ካልኣይቲ ተትደግም ደስ ምበለኒ። ፅቡቕ። ንኹላተን ኣዴታት ከዓ እዛ ግጥሚ እዚኣ ንኹላትክን ትኹነልና። ካልኣይቲ ከዓ ክተስምዕና እስኪ ካልኣይቲ። ኣይፀገብናን ዘለና። ካልኣይቲ ዝፀሓፍክዋ ድማ ብዛዕባ ወለድና እያ። ወለድና እፈትውና እዮም። ወለድና ልዕሊ ማንም ይሓልዩና እዮም። ወለድና ልዕሊ ማንም እናበደልናዮም ኣይቅየሙናንን ኣይፀልኡናንን እዮም። እወ እታ ኣደ ወላዲትና ዒሕ ፍጭሕ ኢላ ዝወለደትና፣ ሓሪሳ ዝኸኣለትና፣ ከም ድሌትና እሩሩ ዘበለትና። ሄሉ፣ እንኳዕ ሓጎሰክን። ከምዚ ደኣ ምሰለት ህፃን ከምዚ ገይራ ንዓኻትክን ክትገልፅ፣ ናይ ብሓቂ እሞ ካብ ቅድሜኺ ምዃኑ ንዓኽን እንኳዕ ሓጎሰክን። ብሓቂ ኣዝያ ብልፅቲ ውላድ፣ ውላድ ናይ ኩላትና፣ ውላድ ናይ ሃገር ዝኾነት ሰሱና፣ ገላፂ ዝኾነ ከዓ እቲ ግጥሚ ከዓ ናይ ቆልዑት ከም ናይ ቆልዑት ጥራሕ ዘይኮነስ ኣዝዩ ገላፅን ዝትንክፈካን ግጥሚ ኣቕሪባትና እሞ የቐንየልና ሰሲ፣ ብጣዕሚ ኢና ነመስግነኪ። የቐንየልና። እሞ ሕጂ ናብ ስነ ስርዓት ምቑራስ ኬክ ትገብርልና። ናይ ሓድሽ ዓመት ኢላ ዝቐረበትና። ናይ ሓድሽ ዓመት። እዚኣ ቁረስልና ሰሲ ባዕልኺ። ሓድሽ ዓመት። ሓድሽ ዓመት፣ ዓመተ ሰላም፣ ዓመተ ፍቕሪ፣ ዓመተ ቅሳነት ይኹነልና። ዓመተ ራህዋ፣ ዓመተ ጥዕና፣ ዓመተ ብልጽግና ይግበረልና። ኣሜን። ንሰሱ ከዓኒ በዚ ኣጋጣሚ እዚ ኩሉ ሓሳብ ልባ ዘበለ የስምረልና። ኣሜን። ባዕላ ዝሰራሓታ ኬክ እያ ትቆርሰልና ዘላ፣ ከም ትሪእዋ ዘለኹም ፍቱዋት ተኸታተልትና። ርሑስ ሓድሽ ዓመት ንዓኻትኩም እውን ምስ መላእ ስድራ ቤትኩም ኣብ ውሽጥና ወፃእን ትርከቡ ፍቱዋት ተኸታተልትና፣ ርሑስ ሓድሽ ዓመት። ዋው፣ ዋው፣ ዋው። ዝኸበርኩም ተኸታተልትና፣ ከምዚ ትሪእዎ ዘለኹም ብሶሲ ዝተሰርሐት ኬክ ኢና ንበልዕ ዘለና። ንስኻትኩም እውን ኣብ ዘለኹምዎ ምሳና ተቋደስቲ ኩኑ። ርሑስ ሓድሽ ዓመት። ኤርሚ ሓወይ፣ ንዓኻ እውን ንዓኻ ንስድራ ቤትካን ርሑስ ሓድሽ ዓመት። ኣሜን፣ ኣሜን። እቲ ጓለይ፣ በጃ ጓለይ። ጥዕምቲ? እዎ፣ ጥዕምቲ። ናይ ብሓቂ ካብዚ ፓስተ ዝተማሃርክዎ ነገር ተደኣ ኣሎ፣ ጠባይ ክገብር ውሽጠይ ይረኣየኒ ኣሎ። ጥዑም። ክንደይ ግዜ ወሲዱልኪ ነዚ ክትሰርሒ? ኣነስ እኽእላ እየ፣ ከምዚኣስ ሰማዊትስ ኣብ ወርሕስ ክሰርሕ እኽእል እየ። ምጻያ ክምህረካ እየ፣ ጸገም የብላን፣ ትሪኣ ኣለኻ። ኣብ ወርሒ ክሰርሕ እኽእል እየ። ያኔና ሶሲ፣ እቶም ተኸታተልትና ከም ትከታተሉና ዘለኹም ኣብ እንዳ ህጻን ሶሲና ኣቤል ኢና ጸኒሕና፣ ዝገልጸለና ህያባት ተቐቢላ ኣላ። ንሳ እውን ዝተፈላለዩ ህያባት እያ ኣቕሪባትና ጸኒሕና እሞ፣ ንዓኣ ንስድራ ቤታን ብጣዕሚ ኢና ንስገር። እዚ ዓመት እዚ ዓመቶም ክኾነሎም ከዓ በዚ ኣጋጣሚ እዚ ዝሓበርና ንመላእ ተኸታተልትና ርሑስ ሓድሽ ዓመት። ሶሲ፣ በዚ ኣጋጣሚ እዚ ሓድሽ ዓመት ኢና ንኣቱ ዘለና፣ ናይ ኣዃና ክትብልዕ ዕድል ክህበኪ። መጀመርታ ናቲ ልዑል ፈጣሪ ኣብ ምድሪ ፈጢሩ ክሳዕ እዛ ሰዓት እዚኣ ዘንብረኒ ዘሎ፣ ካልኦት ድማ ንባባየን ንማማየን ኣብ ኩሉ መደባት ዝወስዱኒ፣ ከም ድላየይ ገይሮም ዘዕብዩኒ፣ ኩሉ ነገረይ ዘማልኡለይ፣ ሳልሶት ድማ ከመስግኖም ዝደሊ ንኣሕዋተይ። ንኣሕዋትኪ። ርሑስ በዓል ልደትን ሓድሽ ዓመትን። እወ። ሕራይ፣ ንሕና ኸኣ ንዓኺ፣ ምስ ስድራኺ፣ ምስ ፈተውትኺ፣ ምስ ኩሎም መምሃራንኪ ርሑስ በዓል ልደትን ሓድሽ ዓመትን ክኾነልኪ በዚ ኣጋጣሚ እዚ ሰናይ ምንየትና ንገልጸልኪ። ኣሜን። ዝኸበርኩም ተኸታተልትና፣ ከምዚ ክትሪእዎ ዝጸናሕኩም መደብና ናብ ምውድኡ ገጹ እዩ። በዚ ኣጋጣሚ እዚ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ በዓል ልደትን ሓድሽ ዓመትን ክኾነሉ ሰናይ ምንየትና እዩ። ክጥዕም ብብርሃንን ክዛዘም ዓስቢ ድኻም ዓስቢ ኢድካ ዘይምሃብ ዋይ ክጥዕም ብብርሃን ክዛዘም ኣይትሕሰብ ዓንቃፊ ንባህገይ ክትቆጺ ሽምጠይ ገጥ ኣቢለ ክደግማ እየ ሎሚ።